ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ናይ እግዚአብሔር ቤተሰብ ናይ አዴና ቅድስተ ቅዱሳን ድንግል ማርያም ፍቅርቲ ከመይ ቀኒኹም ከመይ ኣለኹም ከመይ ጸኒሕኩም ቅዱስ እግዚአብሔር አምላኽና ክሳብዛ ሰዓት እዚኣ ብምሕረት ብጥዕና ስለበጽናሐና ክብርን ምስጋናን ውዳሴን ኣምልኾን ሎምን ኩሉ ሰዓት ንዑ ይኹንና ሎቢ ከም ፍቃድ እግዚአብሔር አምላኽና ሓደ አርእስቲ ብምግባር ክንዛረብ ኢና እግዚአብሔር አምላኽና ማእከልና ኮይኑ እንመሃሮ ንህይወት ንበረኸት ንሰላም ገብረልና ናቱ ሰናይ ፍቃዱ ይኹነልና ጸልዩ ወሰአሉ ለነሂ ከመ ያርሁ እግዚአብሔር አናቅጸ ቃል ወጸልዩ ሊተብዝሃ ከመ እክሱት ተዘክሩ ክርስቶስ ምስጢር በከመ ደልዎ ንንገር ነቲ ናይ ክርስቶስ ቃል ብዝግባእ ናብቲ ሰማዒ ክንሕልፍ እግዚአብሔር አምላኽና አፍ ደገና ቃላቱ ከፍተልና ጸልዩና ቅዱስ ጳውሎስ ከም ዝበሎ ሎም ድማ ነዚ ቃል እዚ ቃል እግዚአብሔር ብዝግባእ ክንሕልፍ እግዚአብሔር አምላኽ ኃይልን በርታዕን ከበኒ ኣብ ጸሎትኩም ዘክሩኒ ናይ ሎሚ አርእስተ ትምህርትና ካብ ኦሪት ዘፍጥረት ምዕራፍ 19 ፍቅዲ 17 ዘሎ ኃይለ ቃል ክኸውን ኦሪት ዘፍጥረት ምዕራፍ 19 ካብ ፍቅዲ 17 እዚ ቀንዲ ምኽንያት ዝገበርናዮ ንምንታይ እንተ ተባሂሉ ናይ ሎጥ ህይወት መላእክት ዝለኣኽዎ ወይ ድማ መላእክት ሓበርተ ዝሃብዎ ንሱ ሎጥ ካብቲ ዝነበረ ንኽድሕን እዩ ንሕና ድማ ካብ ዘለናዮ ህይወት ብኸመይ ክንድሕን ከም ንኽእል ካብ ታሪኽ እዚ መታ ንኽንመሃር እዩ እዚ ኣርእስቲ ተመሪፁ ዘሎ እስኪ ብሓደ ንበሎ ምእንቲ ኸይትጠፍእ ናብ ዘሎ እምባ ሂደም ምእንቲ ኸይትጠፍእ ናብቲ እምባ ኣቢልካ ሂደም ሎሚ ከም ፍቃድ እግዚአብሔር አምላኽ እዚ ኣርእስቲ ጌርና ክንዛረብ ኢና ታሪኽ ናይ ሎጥ እንተ ተመልኪትናዮ ሎጥ ንወዲ አብርሃም እንታይ እዩ ወዲ ሓዊ እዩ ሎጥን አብርሃምን ብሓደ ክነብሩ ከለዉ ክልቲኦም ድማ ጓሶት ስለ ዝነበሩ እነሆ መጓሲኦም እንስሳቶም ስለ ዝበዝሓ ድማ አብርሃምን ሎጥን ክልቲኦም ናቶም ዝነበሩቶም ጓሶት ክበዓሱ ደለዩ ቦታ ፀቢብዎም ብድሕሪ አብርሃም አቦ ፍቅሪ ስለ ዝኾነ ንሎጥ ሓደ ምርጫ ሂብዎ ንስኻ ንሰሜን ተዳኸድካ ኣነ ንደቡብ ይኸይድ ንስኻ ንምብራቕ እንተኸድካ ኣነ ንምዕራብ ክኸይድ ስለዚ ንስኻ ናብ ዝደለኻ የምረጽ እሞ ኣነ ድማ ኣንጻርካ ክኸይድ ኢሉ ተዛሪብዎ ነይሩ ኣብዚ ግዜ እዚ ሎጥ ነታ ልምዕቲ ክትሪኣ ድማ እነሆ ፀባን እነሆ መዓርን ፀባን ተውሕዝ ትመስል ዝነበረት ቦታ መሪፁ ንሶዶም መረፃ ኣብዛ ሶዶም እዚኣ ግን ክትሪኣ ብደገ ጽብቕቲ ነይራ ኣብ ውሽጣ ግና ሓዊ ካብ ውሽጣ ወይ ድማ ካብ ምድሪ ዝፍልፍላ ዝነበረት ቦታ እያ ስለዚ ኣብዚ ቦታ ዝነብር ሎጥ ምሳሌ ብሓንቲ ሃይማኖት ዝመሰል ሰብ እዩ ስለዚ ሎጥ ኣብዚ ግዜ ክነብር እንከሎ ሕጊ እግዚአብሔር ኣኽቢሩ ዝነብር ስለ ዝነበረ እነሆ መላእክቲ መፅኦም ክሳብ ዘውፅዎ ዝበቕዐ ቅዱስ ኣቦይ በረኸቱ ምስኩላትና ይኹን ስለዚ ካብ ናይ ሎጥ እንመሃሮ ታሪኽ እንታይ ተባሂሉ ግና ሎጥ ክልተ እነሆ ነተን ኣዋልዱ ክምርዑ ዝተሓስቡ ሕፅያት ነይሮም እዞም ሕፅያት ግና ሎጥ ክዛረቦም እንከሎም ዝላገፅ ዘለ መሲልዎም ኣይሰምዕዎን ስለተሰምዖ ድማ ሰጢሞም ወይ ድማ ካብቲ ካብ ሰማይን ካብ ምድርን ዝወረደ እሳት በሊዕዎም ተሪፎም ዞም ሳዚኣቶም ካብኡ ዝተረፉ ድማ ክልተ ነይረን ክልተ ደቁን ሓንቲ ሰበይቱ እንዳኸደት ከለንት ያገጢምዋ ንድሕሪት ገጽካ እንታይ ኢሉ ነይሩ ግልጽ ኣይትበል ናብ ዘሎ እምባ ሂደም ኢልዎ ስለ ዝነበረ ሰበይቱ ግና ቃል መላእክት ጥሒሳ ትገብር ጀሚራ እግዚአብሔር ከመይ ገይርዎ ይኹን ኢላ እንድሕር ክትምት ጀመረት እግዚአብሔር እንታይ ገይርዋ ሓወልትና ጨው ገይርዋ ሎሚ ብዙሓት
ስለምንታይ ሎጥ ሰበይት ሎጥ ንድሕር ጠሚት አይልና ንዛረብ ንኸውን ህይወትናስ ከም ይኮን እንድዘሎ ናይ ዝሓለፈ ዓመት ህይወትና ሎም ህይወትና ሓደ ኣሎ ወይ ድማ ናይ ዝሓለፈ ታሪኽና ተገልጽልናዮ ምስና ሎም ሓደ ኣሎ ትማሊ ቤተ እግዚአብሔር ከአቱን ከለና ፈራሃት ነራን ኮን ንኸይና ሎም ግና ደፈራቲና ትማሊ ጾይብና ዘንደክም ክንኮን ንኸይና ሎም ግና ክንጾም እንኳን ንኸልና ትማሊ ንጾሎት ክንቆም ከለና አይርብርብ ነራን ንኸውን ንነብዕ ንበኩን ንኸውን ሕጂ ግና ያለው የለን ስለዚህ ሰበይት ሎጥ ክንናቅፍ አይንኸልና ቅዱስ ሉቃስ እንታይሉ አምዕራፍ 17 ካፍቅር 32 ተዘከሩዋ ለበይስ ሎጥ ይብል ንሰበይት ሎጥ ተዘክሩዋ ብምንታይና ክንዝክራ ሰበይት ሎጥ ንሰበይት ሎጥ ዝገበረቶ ነገራት ንኹሉ መምሃሪኹም ጌርኩም ተጠቀሙላ ክብር ስለዝደለዩ ስለዚህ ናብ እንባ ከይንድይብ ንሕና ድማ ናብ እንባ ናብቲ መንፈሳዊ ህይወት ከይንድይብ ሓኒቑ ሒዝና ዘሎ መንገዲ እንታይ እዩ ተባሂሉ እዘን ምኽርታት ለማንቲ ከም ፈቃድ እግዚአብሔር ሪና ትምህርትና ክንውዲና ናብዚ እንባ ተባሂሉ ዘሎ ንኸይንድይብ ንዓናውን ሓኒቑ ሒዝና ዘሎ ነገር እንታይ እዩ ተባሂሉ ብመጀመርታ ክንድሪና እቲ ቀዳማይ እንታይ ተባሂሉ ስስዐ እዩ ስስዐ ሓደ ጎይታና ኢየሱስ ክርስቶስ ሰይጣን ምስ ፈተኖ ኣብ ገዳም ቆሮንቶስ ዝተዓረሉ ሓደ እዚ ሰይጣን እንታይ ኢሉ ነይሩ እንተዳ ሰጊድካለይ ብዘሎ ኩሉ ኣብዚ ዓለም ዘሎ ተክበካ ኢሉ ነይሩ ሃብቲ ክህበካ ኢልዎ ነይሩ ክርስቶስ ግን እንታይ ኢልዎ ንሓደ ኣምላክ ስገድ ኪድ ሰይጣን ኢሉ ገሲጽዎ ሓቀ ቅዱስ ሉቃስ ድማ ብዛዕባ እንታይ ይብል ጎይታ ብምሳሌ ከምህርን ከሎ ወንጌል ሉቃስ ምዕራፍ 12 ካብ ፍቅዲ 15 ክንደለኩም ወንጌል ሉቃስ ምዕራፍ 12 ፍቅዲ 15 ይብል እውቁ ወተዓቀቡ እምነ ኩሉ ትዕግስት እስማዓኮ በአብ ዘሆንዋ ዘያሃዩ ሰብ ይብል እነሆ እንታይ ዝብል ተቃለቱ ህይወት ሰብ በብዝሒ ገንዘብ አይኮነትን እሞ ተጠንቀቁ ካብ ኩሉ ስስዕኻ እንታይ ግበሩ ተሓለው ይብል ወንጌል ሉቃስ ምዕራፍ 12 ካብ ፍቅዲ 15 ኣብዚ ቅጽል ኣቢሉ ብዛዕባ ሓደ ሃብታም ሰብኣይ ምሳሌ ይገብር እዚ ጎይታና ኢየሱስ ክርስቶስ ክምህርን ከሎ ካብ ፍቅዲ 16 ከምዚ ይብል ከምዚ እናበለኻ ምስትላ ነገሮም ሓደ ሃብታም ሰብኣይ ግርሁ ቀደወሉ ብልቡ ከዓ እኽለይ ዝእክበሉ ስፍራ የብለይ እንታይ ዳ ክገብር ኢሉ ሓሰበ ከምዚ ድማ በለ ከምዚ ዳ ክገብር ንማዕከነይ ኣፍሪሳ ኣክፊሐ ክሰርሖ ኣቡኻ ኩሉ እኽለይን ሃብተይን ክእክብ እየ ንነፍሰይ ከዓ ኦ ነፍሰይ ንብዙሕ ዓመታት ዝኣክል ብዙሕ ዝተደለበ ሃብቲ ኣለኩሞ ኣዕርፊ ብልዒ ስተይ ተሓጎሲ ክብላየ በለ ኣምላክ ግና ኣተዓሻ በዛለይቲ እዚኣ ንነፍስኻ ካባኻ ክወስድዋ እዮም እዚ ዝደለብካዮ ደኣ ንመን ክኸውን እዩ በሎ እቲ ንርእሱ ሃብቲ ዝእክብ ኣብ ቅድሚ ኣምላክ ግና ሃብታም ዘይኮነ ከምኡ ክኸውን እዩ ይብል ስለ ቃላት ስም እግዚአብሔር ኣምላኽና ዝኸበረን ዝተመስገን ይኹን ሎሚ ንሕና ድማ ኣብ ህይወትና ናብ እግዚአብሔር ንኸይንቅርባ ሓሊቁና ዘሎ እንታይ እዩ ቤተ እግዚአብሔር ምጻእ ከይትብል እንታይ እዩ ስስዐ ይበት ኾነ በቲ ስራሕ ኢልና ከነመኽል ንኽእል ኢና ግን ካብ ስራሕ ከነብኩር ንኽእል ግን ብዙሕ ነገር ክነብኩረል ንኽእል ግን ኣሎ ንቤተ ክርስቲያን ዘይኮነ ኣብ ካል ነገራት ነብኩር ኢና እኮ ዝኾነ ነገር ተኣጋጢሙና ግን ንቤተ ክርስቲያን ኢሉ ዘብኩር ሰብ ግን ውሑድ እዩ እዚ ንምንታይ ተረታበል ስስዐ እዩ ኩሉ ገንዘብ ስለ ዝረአየና እቲ ገንዘብ ድማ ንህይወትና ዕረፍቲ ክበና ይመስለና ብገንዘብ ዕረፍቲ የለን ብገንዘብ ተሓጒሰ ዝብል ሰብ የለን ሚሊዮን ትሕዝ ሚሊዮን ጭቃትካ ትሕዝ ብሚሊዮን ዝሕጎስ ሰብ የለን መቸም ክንዲ ዝዓዲ ገንዘብ ዝሕዝ ሰብ የለን ሕጉስ ሰብ ግርእ አይፈልጥን ያነ ብብዝሒ ገንዘብ ዝሕጎስ ሰብ የለን ሓጎስ ካብ ሕሊና ሓጎስ ካብ እግዚአብሔር እዩ ንእግዚአብሔር ዝሕዘብ ሕጉስ ይኸውን ስለምንታይ ተስፋይ እግዚአብሔር ስለዝብል ቅዱስ ዳዊት ንመልከቱ እንታይ ኢሉ ቅዱስ ዳዊት እነሆ ካብ ኩሉ ብሩር ወርቅን እንታይ ተሕሸሊሉ ሕጋ ኣፍካ ይሕሸኒ ኢሉ ንዓኻ እንተዳ ሒዘ ካብ ምድሪ ዝረብ ነገር እንታይ ኣሎ ስለዚህ ንእግዚአብሔር እንተዳ ሒዝካ ካብ ምድሪ ነገር እንታይ አይደለም ምክንያቱ እግዚአብሔር ወርቅ እንተደልናኩ ከበና ይኽእል አይከል እንዴ ንእሽቶ ክንዲ ፍረ አድሪ ተኣክል እምነት ተዳህለትኩም ነዚ እምባ ተለዓል ተበልኩሞ ክኸውን ይብል እምባ ዝተባረ ዲያብሎስ ማለት ነዚ እምባ ተለዓል ተበልኩሞ ክኸውን ነዚ ድማ በዓል አብርሃም ገይሮም እዮም ከም በዓል ሰፋይ ጫማ ዝነበረ ስምዖን ገይሮም እዮም ኣቦታትና ነዚ ታሪክ ፈፂሞም እዮም ማለት እዩ እዚ ታሪክ እዚ ከም ቃል ድራዕ ዘይኮነስ ብታሪክ ዝተፈፀመ እውን እዩ ስለዚህ ነዚ እምባ ተለዓል ተበልኩሞ ክኸውን ግን እንታይ ተላትኩም ኢሉ እንታይ ተላትኩም እምነት ረብና ይብለም ክንዲ ፍረ ተኣክል ክንዲ ፍረ አድሪ ተኣክል
እምነትኩም ንእሽቶ ይኹን ማለት አይኮነን ፍርዓት ተልጣ ምን አቀ ሓደ ተዛረና ይራቀ ከባቢያ ምልእትያ ብደጋ ኸመያ ቀያሕ ብውሽጣኸ ኦኬ ተጨፍለቅያ ትሆን እንታይ ትሆን ተጨፍለቅያ ትሆን ትምቀረ ተጨፍለቃ ወላ ተጨፍለቅ كونوا انك طيبان كما ارو مدر ويوهان كما ربيب القدوس غيتنا ኢየሱስ ክርስቶስ حجر አድር ተባህለት ክንድ ፍራ አድር ከባቢያ መወዳታ ይብላን እንደገና ተጨፍለቅ ያደመተ ተሆን ተጨፍለቅ ምቃይት ምቀኛ እምነትኩም ድማ ናቲ ርእስኩም ዝኾነ አህልፍኩም ትብሉ እምነት አይኹን ዳንበር አብክልተ ከምት ምቀል ንስኻትኩም ድማ ጠርጣራ ያህልኩም ጠርጣራ ዘይብሉ እምነት ተራ ኮይኑ ካብ እግዚአብሔር ተዝረክብ ምስ እግዚአብሔር ህብረት ይገብር እምነቱ ድማ ሙሉ ይኸውን ስለዚህ ጎይታ ዝመሰላ ብልእስነታ ዘይኮነስ ብክብነታ እንደገናኻ ብውሽጥ ቀያሓ ቀይሕና ይመከራይ ናይ ደሚ ውሽጥ ድማ ናይ ጻዕዳዩ ናይ ተስፋ መንግስተ ሰማያት ማለት እዩ ስለዚህ እዛ አድርዚያ ንሰድ ምሳሌ ኮይና ተወሲዳ ማለት እዩ ስለዚህ ኣብዚ ምድር እዚ እንሆ እንታይ ክንክብልኩም አይትጨነቁም ድለትኩም ዘበስ እንታይ ይግበሩ ብጸሎት ምስና ምስጋና አሜን ይቅረብ ናብ አምላኽ ይቅረብ ኢሉ ቅዱስ ጳውሎስ ምሂሩና ነይሩ ስለዚህ ቀዳማይ ነገር እንታን ገብራልና ካብ ስስዕ ክንሕሉ አለና ስስዕ ናብቲ እምባን ኸይንዲብ ዝኽልክለና ዘሎ ካላይ ናይ መናፍቃን ትምህርትን መዝሙርን ምስማዕ ገለገለ ሰባት እኮ ከም ዝበለሰብ እኮ ወልሓንቲ ገበር ይብሉን ወላ ትምህርት ገበን ከለዎ ግን ክጣበቁ ይፍትኑ ስለምንታይ ነቲ ሰብ ፈቲኻ ትምህርቱ ግን ክትፈቱ አይተኸልኒኻ ቅዱሳን እንታይ ብሊሮም አሪዮስ ይፈትወካ ትምህርትኻ ግን ጸልየ ስለዚህ ንሕና ድማ ነቲ ዘመሓልፎ ትምህርትን ነቲ ዘመሓልፎ መዝሙር ክንሰምዖ አይግባአናን ክንሰምዖ አይግባአናን መጽሐፈ መነኮሳት ከም ዝብል ኡቅ ከመ ኢትቅረብ ሀቢሃ ይብል እኖ መጽሐፍ እኮ ከነንብብ አይፍቀደናን መጽሐፍ ናይ መናፍቃን ይኹን መዝሙሮም ክንሰምዕ አይፍቀደናን አስተውዕሉ ደርፊ መስማዕ ኃጢአት እዩ ደርፊ መስማዕ ኃጢአት እዩ ናይ መናፍቃን መዝሙር መስማዕ ገና ክልተ ነገር እዩ ክሕደትን ኃጢአትን ስለምንታይ ደርፊ ኃጢአት እዩ በእግዚአብሔር ዝተወገዘ ነገር እዩ ክንገብሮ ንኽእልና ጻጊ ፍርድልና ናይ መናፍቃን መዝሙር መስማዕ ግና ሓደ ኃጢአት እዩ ካልኣይ ድማ ክሕደት እዩ ክሕደት ዝኾነ ስለምንታይ ተባለ እቲ ዝምሩሉ መዝሙር ኢየሱስ አማላድየ እናተባለ ዝመር መዝሙር ንሕና ከመይ ጌርና ተመሲጥና ምስኡ ክንዝምር ንኽእል ይካል አይካልኒ ስለዚህ ዜማ ፈትየ ምስ ደርፊ ድማ ይሰማዕዩ ሕልናኻ ድማ ይቆስቀሲ ተባሂሉ ዕረፍቲ ይብ ተባሂሉ ክንሰምዖ አይግባአናን እዚ ብምግባራ ድማ ኣብ መንፈሳውነትና ኣብ ክንድይብ ንታሕቲ ንዖም ክንጣበቀሎም ንድሕር ንወርዳልና ማለት እዩ ነዚ ምሳሌ ክኾንና ዝኽእል ካብ መጽሓፍ ቅዱስ ሓደ ቃል ክንወስድ ንኽእል መጽሓፈ ሩት ምዕራፍ 2 ፍቅር 8 መጽሓፈ ሩት ምዕራፍ 2 ፍቅር 8 ከም ዝብል ሽዑ ቦኤዝ ይብል ቦኤዝ ትፈልጡ ዲዮም ቦኤዝ ማለት ካብ ሰልሞን ዝተወልደ እዩ ሰልሞን ካብ ራኬብ ንቦኤዝ ወሊድዎ ቦኤዝ ድማ ካብ ሩት ንኢዮቤድ ወሊዱ ኢዮቤድ ድማ ንእሰይ ወሊዱ እሰይ ድማ ንንጉስ ዳዊት ድማ ንንጉስ ሰሎሞን ማለት እዩ ስለዚህ ቦኤዝ ማለት ንንጉስ ዳዊት ነብሐጉስ አቡ ማለት እዩ ስለዚህ ቦኤዝ ናቱ ታሪክ እንተ ተመልኪትና እዮም መጽሐፈ ሩት ምዕራፍ 2 ፍቅር 8 ከም ዝብል ሽዑ ቦኤዝ ንሩት ሰምዒ ዛጓለይ ክትቀርሚ ኢልኪ ናብ ካልእ ግራት ኣይትኺዲ ምስ እዘን ጉዛኣተይ ደኣ ልገብ እምበር ካብዛ ኣይትሕለፊ ኣበየናይ ግራት ከም ዝዓፀዱ ርኢኺ ደድሕሪኦም ሰዓቢ እናበለ ይቕፅል ኣብዚ ታሪክ እዚ ብምሳሌ ክግለጽ እንከሎም ቦኤዝ ናይ ጎይታና ኢየሱስ ክርስቶስ ምሳሌ እዩ እነሆ ናቱ እቶም ኣግራድ ዝተባሃሉ ድማ ሐዋርያት እዮም እታ ግራት ዝተባሃሉ ድማ ቅድስት ቤተክርስቲያን እያ ካብዚ ወፂኺ ናብ ካልእ ኣይትኺድ ዝተባሃሉ ድማ ብጀካ ካብ ናይ ቅድስት ቤተክርስቲያን ካብ ናይ ሐዋርያት ትምህርቲ ካልእ ትምህርቲ ክንሰምዕ ከም ዘይብልና እዚ ምሳሌ እዚ ሓደ ናቱ እዮም ጉዛእ ዝተባሃሉ ሐዋርያት እዮም ደድሕሪኦም ሰዓቢ ዝተባሃሉ ድማ ደድሕሪ ትምህርቶም ሐዋርያት ንዓና ብመስዋዕቶም ብትምህርቶም ብሕጎም بتوفيتهم بزخون على يمهرنا نحن لما بزنا جرز نسعبهم تذكروا لقدس بولس تذكروا مكانتكم وزنا جاركم قال إخزابير وإن ذا تريوا سناء جزء متمثل بهاي مارتهم نتوم قال إخزابير زمهارهم مرحتهم
كما يلوم كم زحلفوا عسر أمرتهم ناس عارفكم تكبرهم تختلوهم كوي سلازي هايمانات قدم أيورسني هابتن بيتون يزورس دامر هايمانات أيورسني يبل قدس أولس جنام إتي أنا كالبويتا سمع أخوه نسيز نجركم زلخي يبل مخد هايمانات أيورسني أبراهام نيسا أنت يجروا جوزرت هاي محالفن ودش ما معلتو خلهم سلازي هايمانات حانت جزيد بجزء من قدسان الصحابة إمنتها يهودا فقر ثلاثة قيس والله سلازي أبزك على زنجات أدرج لهم باركس ناي منافقان تمرتي يخون ناي منافقان مزمر يخون كن سمع كم زي جبأنا كازي تاريخ مثال بمقدار اللي كأنت أبواتنا يمورنا سالساي متشم أبزي معبر هاجر كلاتنا نفلتو باكل نراخو باللو وحدي حكي باكل نراخو باللو كم زي جرنا على جزابير المحل فلما وحدي باكل مالتي أبصو من حنت معاك طبعا نراخو زلنا زبز حقنا هذا نحلف أنت تبعي لجن عاد موبايل كان انتين حزب ابيتو بيناتهم ايناتهم هنا انا اتينا بيتو سلازي نافتي امبا نخينديم حانيقو زحزنا نافتي امبا حانيقو زحزنا نجر انتايو نخين ديب انت لا تبايلون حدا نمن سبسكرايب نقبر سكري غورني نمن نقبر حدا سب بمنفساوي وقت كبرت عند رجين كله ناي دراما سبسكرايب زقبر تداخوين مخا دراما تخاتال زرت خوين كبرت يخل دو هيوتنا ايو اي تحفروا له ابغزنا خيدنا مش يعني الكتاب ازي في المرئي خيادو ازي اسري خيادو بطعم ابكاتني حزينه مسخه اي مسطت كان ازي تخاتلا بقى هيوتنا نسي اذن ما نابتين بان خيندي بحانيق حيزنا كانوا نتدرف نقبرل درف ما نسمع لا اذا حلف هيوتنا نذكر بقى شو منفساوي نترف درف انت يالو املاك تحغوس زبل املاك فقر اندي مت سبكات املاك فقر اندي تفاقور انديلو كزم مزدل يسبقه املاك تفاقور دل زموت املاك تحغوس دل نغيلا كلتي جن املاك تحغوس خبل كلهم قدس يعقوب تقيسولهم زتحغوس انت يلو يسعى سعيد رافيلو اي بلد زتحغوس انت لهم يزمر زحازن تلخه يبكى ها يمارر እግዚአብሔር ይخاد አይኮነን ይጸልይ ዝብል ስለዚህ መጽሐፍ ቅዱስ በዓሉ መልሱልና አለም ስለንተ በዓልና ነሐልፎ ስለዚህ እግዚአብሔር ፍቅሪ ክብል እንከሎ ዝሓለፈ ተማሂርና ነርና እግዚአብሔር ፍቅሪ ማለት ሓደ ነገር ሰውዕሎም እግዚአብሔር ፍቅሪ ማለት በባህሪ በመለኮት ሓደ በአካል ድማ ሰለስተ ማለት እዩ ከመይ ፍቅሪ ሰለስተ ሓቀ ፍቅሪ እዚ ፍርሓት ገለ ቀኢር ገለ ግደፎ ፍጽምና ቅድስና ራይ ተተርጉሞ እዛ ፍቅሪ ትብል ቃል እዚኣ ናይ እግዚአብሔር መለኮትን ሓድነት ሰለስተነትን ገልጽያ ስለምንታይ ተተባል በኸመይ ተተባይሉ ሰለስተ ሰባት ክትሪኦም በአካል ሰለስተ ሓቀ ፍቅሪ ዘለው ፍቅሪ ተዳልዮም ግን ሓደ ሰብ እዮም ግብረ ሐዋርያት ምዕራፍ ከተመልከቱ እቶም 3000 ክሳብ 8000 ዝኣክሉ ሰባት ዝነበሩ ሓደ ሐሳብን ሓደ ልብን ሓደ ቃልን ነበሮም ይብል እዚ ማለት بحد قال الزارو نيرمال تكون ግን ሐሳባቶም ከም ሓደ ቃል ነይሩ ሐሳባቶም ከም ሓደ ልቢ ተዛረቡ ደሞ ከም ሓደ ቃል ነይሩ እዚ ድማ እግዚአብሔር ፍቅሪ ማለት በመለኮት በአካል ሰለስተ በመለኮት ድማ ሓደ እዩ ሰለስተ ሰባት ፍሬን ከላ ሰለስተ ከም ዝኾኑ በፍቅር ድማ ሓደ ይኾኑ እግዚአብሔር ድማ ኣብ ሰለስተነቱ ሓድነት ኣብ ሓድነት ድማ ሰለስተነት እዩ ንሰለስተነቱ ሓድነቱ ዘይጥርንፎ ንሓድነቱ ድማ ሰለስተነት ዘይብትኖ ምስጢረ ስላሴ ስለዚህ እዚ ዘለዎ ምስጢር ዳንበር እግዚአብሔር ፍቅሪው ስለስተባህለ ወድን ጓልን በዘይ ቃል ኪዳን ዝኾነ ነገር ክገብር ማለት ግን አይኮነን እዚ ከም ዝገብር ሰብ ፍርድ ለዎ ዝሙትዩ ለዘማውያን ሰይብል ለዘማውት ግና ለተማመን ዘራትን ካብ እግዚአብሔር ፍርዲ አለዎ ዳግማይ ሞት ዝሞት ሓደ ድማ መን እዮም ዚኦም መን እዮም ራእይ ዮሐንስ ምዕራፍ 21 ፍቅር 8 ተመልከትዎ ስለዚህ ንሕና ንመን ሰብስክራይብ ንገብር ይመቸም ትዘሎ انت تباهيلهم نت معنا كبرت عنا زخل مالت لبا ما تكوني تباهيلنا وانجلكم زلنا كونن كطيبان يز طيبان كوني يزبل طبيب ما تملو نبودا انتقم الحق ابي ارترا زي طبيب بتركاي بودا ياخذلو ግን طبيب بودا طيب አይኮነ طبيب ማለት ጠበኛ ማለት እግዚአብሔር طبيب بودا ይበለው አይኮነ طبيب በገዚ ጥበበኛ እዩ ስለዚህ ኩኑ ጠቢባን ኩኑ ማለት ከም ተመን ጠቢባን ኩኑ كم رجب دما لوهات كونوا كلتي حسكم توقعازي لنا له نحن دما نابتين بحالي خو دما حاني وز حزنا زل نجر انت ترتبايلو ازيو هيوتنا كله خميو
ስለዚህ ካብ ድራማ መውዳት ይብሉ ድራማ ዕድመና ሓሊፉ መንፈሳውነት አርኪሙ ከጥፋና ዘይከይን እምበር ዕረፍት ይቡና አይፈልጡን ብርግጽና 10 ደቂቃ ن10 دقيقة نتزنبرنا شجر رسيعنا بول زنقع نخون حقي ويد ما نتي هو التاريخ مسنا سلزم مساسل بس لنا يخون جن هذه وقتنا زم صقن يلا ده 10 دقيقة تمارسو تي حسب وانا له حدث بسكر كون تايد حاسب انت راس خيره كل شجرك رسعي لحاسب حقي ده 10 دقيقة صغرا مسجر فاي مصخه صباح يسكر بول في حزو بغيرو سلازي بسخران بخمس نجارات الزين عرفت يلن هيوت دما هيبناني سلازي نحنا دما اتي موبايلنا مخنياتو ازبلكم زلخ سلامنت تترايدو صومون ملو نحلفو كان مسد مش موبايل نحلفو سي ولا مسانا خلكم موبايلنا اتينا يوتيوب ابقلنا تو فيسبوك نخير كل مصحو كل رسنا مسحنا دما موبايلنا عاصينا كوف نبل معناتي سلازي انت اخذ رقم زلنا بعلنا طيبان كون علينا معناتي رابعي بس حالنا رابعي دمام نابتي انبا حانيق وحزنا زل نابتي انبا نخين ديب حاجة نفسنا بتحتنا نجزابير أحلتنا كنهب سلا زي كالنا نجزابير أحلتنا كنهب ها هاي كالنا قدس بطرس أم عرف قدام بطرس أم عرف حمشته فوق شو عاد تغم زبل انتهي زبل كونوا انك آتوتوا انك رسكموا تحت أديه الأجزابير صنعت كما يعني لكم آمي هاوصكموا كما يعني لكم آمي هاوصكموا مسملا وكله هليناكم الجروف العليو اسمه أوتي اللي أنت أكمو نصو بجزء العلم أنت قبلكم أدران بطرس معرف حمشته فور شو عاتك ساب شو منزله نصو بجزء العلم أنت قبلكم نسخاتكم بما أبتا تحت صنعتي دكزابير تحت بلو نصو أنت يقبر وكله هليناكم جروف العليو اسمه أوتي اللي أنت أكمو كل حاساكم ناو جرفوا نصو سليهم تقبري سلينا دكزابير እግዚአብሔር ስለንተ ይገብር አሐስብን እግዚአብሔር ስለኔ ሐስቢ ሐድልቅ እንታይ ይብል አንተ ተቀርበ ለርእሴ ይብል ንስኻ ካብ ርእሴ ካባይ ንዓይ ንስኻ ተቀርብ ምክንያቱም እحنا ካብ ህይወትና ጽቡቅ ገርና ጉድአቱን ሕመቁን ወድማ ጽቡቁን ኣብ ህይወትና አጋጥመና ዘሎ ካብ ንፈልጦ እግዚአብሔር ናትና ይፈልጦ ዘመጻናት ይገብርለው ዝገብሩ አይፈልጥም ሐቀይ ኩሉ ጽቡቅ ለምን ዝሐስቡ من هذا ما بيوتنا كل صبونا حاسبه جن እግዚአብሔር ግን አቀድም ይحልፍ እዚ ነገር እዚ ንዓኻ ጽቡቅ አይኮነን ከምዚ ነገር ትገብር አለክ አይሉ ድማ ህይወትና ይቆይረሞ ምን هذا በና ጭንቀት ያቱ ስለምንታይ እቲ ነገር ስለዚህ ተረዳና ማለት ነው ስለዚህ ኩል ነገራት ናብ እግዚአብሔር ተራገዲፍና ዮ ህይወትና ከዓቢ ይኽል እግዚአብሔር ድማ መሳና ይኾን ሓምሻይ ድማ ናብቲ እንባ ናብ በመንፈሳዊ እንባ ንኸይንዲ ሓሊኹ ይዝና ዘሎ እንታዩ ተረተባይሉ ሕማ ጠባይ مثلا طبعا زيا طبعا مثلا مسيطان بصوت راح كوتو بصبوط ايو تلحقيها حما طبعا زلنا بزحاتنا مفتاحنا حما طبعا زلنا ايتنكفني ايطمتني كوميو نزيو ጎይታ ከስተመርን ከሎ ወንጌል ሉቃስ ወንጌል ማቴዎስ ምዕራፍ 12 እንታይ ዝብል እስመም ቃልከ تصدق وان قالك تتكلم بقالك تصدق بقالك دما تتكبر تخونن ስለዚህ ንሕና ድማ አፍና ከገርመኩም ክራገም ማዓትዩ ክጻረፍ ማዓትዩ ግን ፈተካ አዘላ መጨረሻ ንሓደ ተጽርፎ ዝረለኻ ነገራት ኩሉ መስገበርካ መጨረሻ ፈተካ ትብሎ እዚ ክኸውን አይግባኒ ቅዱስ ያዕቆብ እንታይ ይብል ካብ ሓንቲ ዒላሲ ክልተ ነገር ክወጣ ይኽእል አይደል ካብ ሓንቲ ዒላ ክልተ ነገር ክወጣ ይኽእል ወይ ጥዑም ወይ ድማ መሪር ዛምበር ክልቱ ወጥ ይኽእል አይክልኒ ስለዚህ ካባና ድማ ካብታ ሓንቲ ልሳን እግዚአብሔር ተመስግን ልሳን በስመ አብ ወወልድ ወመንፈስ ቅዱስ አሐዱ አምላክ ኢለ ስብሐት ለእግዚአብሔር ተቀርብ ልሳን ክንጻረፍ አይግባአና ነው ሓደ ሰብ ጸሪፉ ካሰው ተልጋ እንታይ ዝልሰብ ናይ ዘመና ጻድቅ ስደኮን ምሳኻን ዝጣሪፉ ሰብ ተትብሎ ናይ ዘመና ጻድቅ እዚ አህዋተይ ጻርፊ ምስ እግዚአብሔር ከንብረና አይከልኒ ቅዱስ ዳዊት አይብል ሲኑ እግዚኦ አቃቢል አፍየ ኦ ጌታ ናፈይ ቀፈር ግበረሉ ናፍና ቀፈር ንግበረሉ ካምንታ ካብሕማ ጻርፊ ካብ መርገም ስለዚህ መርገም ምረጋሚ አዩ መርገም ወኩሉ ዘይረግም በኮንቱ ሩስ ይረግም
ፍትሐ ነገሥት እቲ ብኮንቱ ዝረግም ሰብ ንርእሱ ተመልስ ዝረግም ዘይከውን ዘይበፅሓካ ነገር ኣለኩም ንሓደ ነገር ዘይገበርካይ ነገር ሰብ ከረግመካ ይኽእል ኢሉ ግን እቲ ሰብ ተረጊም ዝረገመ ግን ንባዕሉ ዝምለሶ ስለዚህ ሎሚ ድማ ንሓደ ሰብ ክንፀርፎን ከለና ትፀርፍቲ ናባና ከም ዝምለስ ክንፈልጥ ክንክእል ኣለና ጎይታ ክምህርን ከሎ እንታይ ኢሉ ብዛዕባ ምሕፃብ ኢድ ክምህርን ከሎ ንሰብ ዘርክሶ ብምሕፃብ ኢድ ብምሕፃብና ኣይኮነን ንሰብ ዘርክሶ ካብ ልቢ ብዝወፀ ቃል እዩ ዝሙት ሕማቅ ቃላት ይወፅ እዩ እዚ ንሰብ ዘርክሶ ይብል ወንጌል ማርቆስ ምዕራፍ 15 ካብ 11 ዘሎ ስለዚህ ንሰብ ከርክሶ ዝኽእል ሕማቅ ቃላት እዩ ስለዚህ ቃልና ንሓሉ እንሆ ብላግፅ ዝተታለለ ሰብ ብላግፅ ተመለአ ሰብ ኩልንትናው ናይ ሰይጣን ይብል ቅዱስ ኤፍሬም ሶርያዊ ስለዚህ ላግፅ ኩሉ ህይወትና ላግፅ ክኸውን አይግባእን ላግፅ ሓንሳብ የድልነት እንደተባለ ግን ዘይድል ነገራት አሎ ስለዚህ አፍና ካብ ሕማቅ ምዝራብ ክንሕሉ ክንክእል ኣለና ጠባይና ነፀብቆ ክፉእ ክኸውን የብሉን ብፍላይ ኣብ ቤተ እግዚአብሔር ንናለስ ንብል ሰባት ሰብ ካብ ርሑቕ መፅዩ ክቐርበና እንከሎ ብጠባይና ኮይ ዝርሕቐና ጠባይና ክፉእ ኮይኑ ካብቲ ትምህርትና ሰብ ንትምህርትና ይርእሞ ጠባይና ርእኻ ይሃድም ሰብ ንዜማና ርኢ ይመፅእ ንድምፅና ርኢ ይመፅእ ጠባይና ኻርኢ ይሃድም ናብ ማሕበር ይመፅእ ጠባይ ሰብ ርእኻ ይሃድም ስለዚህ ጠባይ ኣዝዩ ወሳኒ እዩ ስለዚህ ንሰብ እንታይ ንዛረብ እንታይ ንብል ክንሓስብ ክንክእል ኣለና መቸም ቆልዑ ይኮና ንሕና ስለዚህ ንሕና እኹላት ኢና እንታይ ይፅብቐልና እንታይ የኽፍኣልና ንፈልጥ ኢና ዘይንፈልጥ ኣይኮናን ግን ነዚ ነገራት እንዳፈለጥናዮ ግን ንዕሹ እሞ ሰይጣን ብገይሩ ይፃወተልና ሰባት ድማ ካባና ከም ዝሃድም ይገብር ንሕና ድማ ነቲ ዝገበርና ኩሉ ነገራት ህይወትና ብመንፈሳውነትና ከንቱ ከም ዝኾን ይገብር ስለዚህ ጠባይ ኣዝዩ ወሳኒ ስለዝኾነ በዚ ነገራት እዚ ክንርድኦ ይግባና ሻድሻይ ፍቅሪ እግዚአብሔር ዘይምህላውና እዩ ፍቅሪ እግዚአብሔር ዘይምህላውና እዩ ምክንያቱ ፍቅሪ እግዚአብሔር ዘለዎ ሰብ ካብ ደረጃ ናብ ደረጃ እናወሰኸ ዝኸዳ እምበር ፍቅሪ እግዚአብሔር ዘለዎ ሰብ ትማሊ ካብ ሎሚ ሓሽ ክብል ኣይክእልን መቸም ክብል ይኽእል ሎሚ ካብ ፍቅሪ እግዚአብሔር ንላዕሊ ፍቅሪ ሰበይቲ ካብ ፍቅሪ ሰበይቲ ንሰበይቲ ድማ ፍቅሪ ሰብኣይ ፍቅሪ ብፃይ ወይ ዝተመርዓ ኮንተ ኮይኑ ድማ ብሰበይቲ ምቅፃል ሰበይቲ ድማ ጋል ድማ ብሰብኣይ ምቅፃል በቃ ኣብ ክንዲቲ እግዚአብሔር ንዓና ዘውዕልና ውዕለ ዝሓስቦ ሰብ የለም ቅዱስ ጳውሎስ እንታይ ኢሉ ንሕና ገና ሓጣን ከለና ክርስቶስ ኣብ ክንዳና መይቱ እሞ እታ ኣባና ዘላቱ ፍቅሪ ኣምላኽ ኣባና ዘላቱ ፍቅሪ በዚ የርኢ ኣሎ ይብል ሮሜ ምዕራፍ 5 ፍቅሪ 7 ሮሜ ምዕራፍ 5 ፍቅሪ 7 ማለት እዩ ግና ንሕና ሓጣን ከለና እቲ ኣጋፔ ዝተባሃለ ፍቅሪ ካልእ ንሕና ነፍቅሮ ሄሮስ ፈፅና ፍሊኦ ስቶርጅ ዝተባሃለ እዚ ናይ ፍቅሪ ብፃይ ፍቅሪ ሰባይቲ ወይ ድማ ፍቅሪ ኣዕሩኽ ብከምዚ ህይወትና ሙሉእ እዩ ንዑ ድማ ግዜና ኣለና ግዜ ኣለና ግን ንእግዚአብሔር ዝኾን ግዜ ይብልናን ንመፅሓፍ ምንባብ ዝኾን ግዜ ይብልናን ስብከት ምስማዕ ዝኾን ግዜ ይብልናን ንመዝሙር ግዜ ይብልናን ብሓቂ እግዚአብሔር ክፈርደና እዩ ምክንያቱ ግዜ ዝሃብ መን እዩ ሰብ ንንስሓ ተዋሂቦን ከሎ ዘመን ንንስሓ ይብል ተዋሂቦን ከሎ እዛ ዘመና ዘዘልና እኮ ንንስሓ ግዜ እያ ግን እዛ ግዜ ከም ኮን ተቆፂሩ ግን ንንስሓ ይብል ይምነ ስለዚህ ህይወትና ንሕና ናይ ልምዳ እምበር ናይ ፅባሕ ኣይኮነን እሞ ነዚ ነገር ክንገብር እግዚአብሔር ኣምላኽና ይደግፈና ስለዚህ ካብ ወላውን ኣብ ሓዳር ይኹን ካብ ፍቅሪ እግዚአብሔር ዘይጀመረ ሰብኣይን ሰበይትን ኣብ ሓዳርን ክፀንዑ ኣይክእሉን ሰብኣይን ሰበይትን ኣብ ሓዳርን ክፀንዑ ዝኽእሉ ሰብኣይ ፍቅሪ እግዚአብሔር ዘኪሩ እንተዳፀኒዑ ሰበይቲ ድማ ፍቅሪ እግዚአብሔር ዘኪራ ንእግዚአብሔር ላ ተፀኒዓ ሓዳር ክፀንዕ ይኽእል እዩ ኣብ ሓዳር ሽግር የብለይ ዝብል ሰብ ኣሎ ሓደ ምሁር ናይ ዓለማዊ እንታይ ዝብል ኣብ ሓዳሩ ሽግር የብለይ ዝብል ሰብ እንተዳሃልዩ ኣነ ንሰብ ዝክረኸቦ ይደሊ ይብል ምክንያቱ ሽግር ዘይጋጥሞ የለን ምክንያት ይውሓድ ይብዛሕ ዘጋጥመካ ኣሎ እዚ ድማ ኣብ ህይወት ዘጋጥም ነገር እዩ መቸም ኩሉ ግዜ ገነት ኣይኮነን ሓዳር ኩሉ ግዜ ድማ ሲኦል ኣይኮነን ስለዚህ ኣብ ሓዳር ድማ ኩሉ ነገር ዘጋጥም እዩ ኣብ ሓዳር ድማ ሰብኣይ ሰበይቲ ክፅንዑ ክትዳ ኮይኖም እቲ ናይ እግዚአብሔር ፍቅሪ ዘለዎም እንትዳ ኮይኖም ስለቲ ፍቅሪ እግዚአብሔር ስለ እግዚአብሔር ኢሎም ገድፎም እግዚአብሔር ዘይፈልጥ በዓል ሓዳር ተኮይኑ እንታይ ገበር እግዚአብሔር ዘይትፈልጥ ሰበይቲ ኮይና ትገብር እግዚአብሔር ዘይትፈልጥ ሰበይቲ ኮይና ንሰብኣያ ህኩመት ተፈጥሮ ለኩሉ ግዜ ምክንያቱ ጠበኛ ሰሎም እንታይ ኢሎም ካብ ምስ ርግምቲ ወይ ድማ ምስ ሕሰምቲ ሰበይቲ ምቕማጥ በቃ ኣብ ድሕሪ ገዛ ምቕማጥ ይሓሽ
ويدما بقابتي أنا بستنا أنا برز الله بوتا أو ما تحايشلو أبتنا يقبل سوق مطو سلامتك سبيتي أنت مش الرجمتيا كاب سبيت زوج قال نسبعي أزيو كذا سبعي نسبيتي أنت زاريب أدحني ناس عم تبدين ده صندوق وليس لمن من الزارة مثلاً سبيتي خطوط كلا جن على تريريو نسبعي دم تدفنه مالت لبي صفا سبعي دور يخون قال ساعة تريهم ما تفضل متى ما بيوزع جات ما كتريهم يخان رجل سبيت زلات سبعيو دول بقى أما جن ده زارة بخدمين أنا زرعه بعيني مالتي رجل سبيت زلات سبعي سبعي مالتي بين ده زارة بخدمين من قديم سبعي دم سب دم ما تقبرو بات السب جرم نسب تصرفه نعبر تعامل أنت ده سبعي كم خينو سب تعامل ده تصرف أنت سلزي كم علم أب حدارنا تايسكي تقالات ما هنوصل هنمدك قول لنا بفلاك كابسبيتي دوكمين كابسبيتي وصل كان سبعي أزي يزقوده ده حري دم تريولن ترى أخوينا كل جزء تايسك برتاعي أب كده مسوا دفير خزارة يكلني ويدم ما أيترد عن من تاي قبل يكلني أيترد كاني إذا سلت دوغما بس يمان سلازي نحن دم وأب حدار مالك بس فقر غير دمص أخوندي سلازي سبعين سبعتون أب فقري كصنع تلا أخوينهم نتي ناي إجزابير فقر ذكرهم كصنعوا يأمزو كلهم ما نازل نجار زخن جبر إجزابير أملاخان دقفنا سلازي نابتي منفس أو إنبا نا أبون على تستوى أبون تاني يروح قطعت نابتي إنبا أبيلكا هذا نحن دما كابزنا إذا علماء ونجارات نحن هادم انتهي تهدلنا لنا مجمرتا كابنا علماء تسعك نهدم كالاي كابنا منافقان تمرتن مزمورن كنهدم سالساي كابتي سبسكرايب نغبرن ناب دراماتات يكون ناب دلم كنرحقو هنكلال مخنيات حادثه بمنفساونت كبرت عند ادلين دراما زبطو ترا خوينو ايدو سقايت بنا مچم طو ابجريا حلنا دما ناب قدم ليس يزبل سلازي نطنققلو نولا انتي كونناي سلازي اگداس ايكونن برابعي دما برابعي تايلنا يرنا نفسنا بتحتنا እግዚአብሔር አሊፍና ክንሄድ በሐምሳይ ጠባይና ከነጽብቅ ሻዲሻይ ድማ ፍቅር እግዚአብሔር ክህልወናሞ እዚ ነገራት ተዳሃሊና ምስ እግዚአብሔር በሕብረት ንነብር ናብቲ ዝለዓለ መንፈሳዊ ድማ ንበጽሕ ስለዚህ ነዚ ነገራት እዚ ጾም ስግደት ጸሎት ፍቅር ሓዊስና ክንገብሮ እግዚአብሔር አምላኽና ይደግፈና ስብሐት ለእግዚአብሔር ወጣሪ ወፈጻሚ ካህሊ ኩሉ ሎቱ ይደሉ አኮቴት እስከ ዘመነ ዘመናት በምድር ወበሰማት በባህር ወቀላት ለዓለም ዓለም አሜን ወስብሐት ለእግዚአብሔር